ሄኖክ ንስታት 15 ዓመት ኣብ ስደት ኣውሮፓ እዩ ነይሩ። ኣዲኡ ወይዘሮ ኣልጋነሽ ዓይኒ የብለይ ስኒ የብለይ ኢላ ዘዕበየቶ ሓደ ወዳ እዩ። ሰላም ተኸታተልቲ ሓየት ሸው ከመይ ትኾኑ? ኣነ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ዘለኽዎ ሰላም ክትኮኑ ናይ ወትሪ ትምኒተ እዩ። እምበኣር ከ ስለማዓንቲ ሒዘልኩም መፅእ ዘለኹ ሓንቲ ሓፃር ሂወት ታሪክ መሃሪት ዛንታ እያ። እስካብ መወዳእታ ቪድዮ ምሳይ ክትፀንሑ ብክብሪ ይዕድም። ሄኖክ ን15 ዓመታት ኣብ ስደት ኣውሮፓ እዩ ነይሩ። ኣዲኡ ወይዘሮ ኣልጋነሽ ዓይኒ የብለይ ስኒ የብለይ ኢላ ዘዕበየቶም ሓደ ወዳ እዩ። ኣብ ስደት ኮይኑ ለይትን ቀትርን ዝሰርሕ ዝነበረ ነዲኡ ፅቡቅ ገዛ ሰረሐለት። ኣዲኡ ተመሪዑ መርዓቱ ክሪኣ እዩ ኩሉ ግዜ ብቴሌፎን ክዛረባ ከሎ ወይዘሮ ኣልጋነሽ ብንብዓት ይልምንኦ ነበራ። ወደይ ገንዘብ ይኣክል ገዛ ይኣክል ናፍቆትካ መይተ በጀኻ ቅድሚ ማተይ ዓይንኻ ክርኢ ምፃእ ይብሎ። ሄኖክ ድማ እሺ ማማየ ሒደ ተዋርሕ ጥራይ ተዓገስኒ ንሓዋሩ ክመፅእ እየ ይብለን ነበረ። መዓልቲ ቆፀራ በፂሑ ሄኖክ ነዲኡ ሳፕራይዝ ክገብራ ስለ ዝደለየ መዓልቲ ምምፅኡ ኣይነገረንን። ትኬት ቆሪፁ ዓበይቲ ህያባት ሒዙ ነታ ን15 ዓመታት ዝናፈቃ ኣዲኡ ክርኢ ናብ ኤርትራ በረረ። ዓዲ ምስ ኣተወ ልቡ ብሓጎስ ትነትግ ነበረት። ታክሲ ሒዙ ናብ ገዛ ኣዲኡ ተበገሰ። ኣደይ ክንደይ ክትሕጎስ እያ ሃንደበት ምስ ረኣየትኒ ክትፈዝዝ እያ ኢሉ ይሓስብ ነበረ። ታክሲ ኣብ ደገ ገዛ ኣዲኡ ደው በለት። ሄኖክ ግን ዝረኣዮ ነገር ኣይኣመነን። ኣብ ደገ እቲ ገዛ ዓብይ ፃዕዳ ዳስ ተተኺሉ ኣሎ። ብዙሕ ህዝቢ ድማ ይእከብ ኣሎ። ሄኖክ ሰንበደ እንታይ እዩ ተረኺቡ ሎሚ መርዓ ቤተሰብ ድዩ ዘሎ ኢሉ ገዛ ርእሱ ከረጋግዕ ፈተነ። ካብ ታክሲ ወሪዱ ነቲ ዝርብሽ ዝነበረ ህዝቢ ጥሒሱ ናብ ውሽጢ ዳስ ኣተወ። ሰባት ምስ ረኣይዎ ደንገፁ ገሊኦም ድማ የእወዩ። ሄኖክ ናብ ማእከል እቲ ዳስ ጠመተ። ኣብቲ ማእከል ሬሳ ሳንዱቅ ተቐሚጡ ነበረ። ኣብ ልዕሊ እቲ ሳንዱቅ ድማ ናይ ወይዘሮ ኣልጋነሽ ፎቶ ተሰቂሉ ነበረ። ሄኖክ እቲ ዝሓዞ ቦርሳ ህያብ ካብ ኢዱ ወደቀ። ጎይዩ ናፍቲ ሳንዱቅ ተደፍአ። ማማ መፂአ እኮ ንዕተሲ ክመፅእ እየ ኢለክ ዶ ኣይኮንኩን ንምንታይ እዚ ትፅበይኒ ኢሉ በኸየ። ጎረባብቲ ከምዚ እንዳበሉ ይዕልሉ ነበሩ። ንሳ ትማሊ ምሸት ወደይ ይመፅእ ኣሎ ድምፁ ይስምዐና ኣሎ ማዕፆ ክፈትሉ እንዳበለት እያ ዓሪፈ። ሄኖክ ን15 ዓመታት ሰሪሑ ዝሃነፆ ገዛ ሎሚ ናይ ኣዲኡ ሬሳ መውፅኡ ኮይኑ ንሱ ካብ ስደት ክምለስ ንሳ ካብዛ ዓለም ተሰደተት። ናፍቆት ንሰብ ከምዚ ኢሉ እዩ ዝቀትል እሞ ኩላትና ንስድራና ንርኣዮም ካሊእ እኳ ተቐርየስ ምድዋል ኣይነቋርፅ። ናይ ሎማዓንቲ ትሕዝቶና ነዚ ይመስል ነይሩ። ሓፃር ዛንታ መሃሪት ዛንታ ዘልኩዋ ንባኹም መቕሪበያ ኣለኹ። እንተዳፈቲኹማ ላይክ እና ሸር ሳብስክራይብ ብምግባር ቤተሰብ ቻነል ኩኑ። ከምዚኦም ዝኣመሰሉ መሃርትን መዘናጋዕትን ዝኾኑ ሓቀኛ ታሪኽን ዝተፈላለዩ ዛንታታትን ነቕርበሉ ዩቱብ ቻነል እዩ። ተዳፈቲኹሞ ላይክ ሸር ሳብስክራይብ ብምግባር እንለቆም ቪድዮታት ኣብ ሰዓት ክበፅሑኹም ቤተሰብ ቻነል ኩኑ። እንትትህቡኒ ደገፍኩም ብጣዕሚ እየ ዘመስግን። ይቀኒየለይ።